የቐንየለይ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ክለብ ሰምበል ክትሳተፎ ዝቐነየት ብUCI ናይ 2.2 ደረጃ መዐቀኒ ዘሎ ዙር ጓንግዙ በይ ትማሊ ሶኒ ብዝተኻየደ ውድድር ተዛዚሙ። ኣብዚ ናይ ፍጻመ መድረኽ ክለብ ሰምበል ዳርጋ ብጋንታ መሪሕነታ ንምዕቃብ ሓያል ስራሕ ተሰኪማ እያ ኣትያ። ኣብ ዝተኻየደ ውድድር ድማ ኩሎም ተቐዳደምታ ብሓባር ምስ ቀዳሚት ጉጅለ ብምዃን ስለ ዝዛዘሙ እታ ጋንታ ጎብለልቲ ውድድር ክትከውን ክኢላ። እዚ ከምዚ ኢሉ እንከሎ ተቐዳዳማይ ክለብ ሰምበል ዳዊት የማነ ኣብ ናይ ትማሊ መድረኽ ብዘመዝገቦ ዓወት ተሓጊዙ ኣንበሳ ዓቐበት እዚ ውድድር ብምዃን ኣብ መድረኽ ዕዉታት ደይቡ። ዳዊት የማነ ኣብ ሓፈሻዊ ናይ ግዜ ውድድራት እውን ካብ ዕዉት እንግሊዛዊ ማክስ ስቴድማን 19 ካሊእ ጥራይ ድሒሩ ሳልሳይ ኮይኑ ውድድሩ ፈጺሙ። ኣብ ሓፈሻዊ ናይ ግዜ ውድድራት ኣማኑኤል ጸጋይ ሓምሻይ፣ ሳይሞን ሙሴ ታሽዓይ፣ ዳንኤል ጌላይ መበል 15፣ ሮቤል ተወልደ መበል 17 ተርታ ሒዞም ውድድሮም ፈጺሞም። ግጥማት ኩዕሶ እግሪ ጎባል ክለባት ኤውሮጳ ሎሚ ሰሉስ ኣባላት ቀዳማይ ክሳብ ራብዓይ ምድብ ብዘካየዶ ናይ መወዳእታ ናይ ዙርያ ጸወታታት ክቕጽል እዩ። ኣባላት ቀዳማይ ምድብ ኣብዚ ናይ ሎሚ ጸወታ ብ12 ነጥቢ መሪሕነት ሒዛ ዘላ ማንቸስተር ዩናይትድ ኣብ ሜዳ ኣንጻር እታ 9 ነጥቢ ዘለዋ CSKA ሞስኮ ክትገጥም እያ። ማንቸስተር ዩናይትድ ሒዛቶ ዘላ መሪሕነት ዓቂባ ናብ ዝቕጽል መድረኽ ክሰግር እንተ ደኣ ኮይና ክልተ ዕድል ክህልዋ እዩ፣ ወይ ክትዕወት ወይ ድማ ማዕረ ክትፈላለ። ማንቸስተር ዩናይትድ ካብ ምድባ ቀዳመይቲ ኮይና እንተ ደኣ ሰጊራ፣ ኣብ ካልእ ምድብ ካልኣይቲ ኮይና ምስ ሰገረት ጋንታ ክትራኸብ ተኽእሎ ስለ ዘለዋ፣ እታ ጋንታ ብምሉእ ሓይላ ጸወታ ከተካይድ ትጽቢት ይግበር። ፖርቱጋላዊት ቤኔፊካ ኣንጻር ባዘል እያ ክትጻወት። ባዘል ንCSKA ሞስኮ ብጸብለልታ ሸቶ በሊጻ ብ9 ነጥቢ ኣብ ካልኣይ ተርታ እያ ተሰሪዓ ዘላ። ኣንጻር እታ ዝኾነ ነጥቢ ዘይብላ ቤኔፊካ ብተካይዶ ግጥም ድማ ብምሉእ ሓይላ ክትጻወት ምዃና ፍሉጥ እዩ። ባዘል እንተ ደኣ ተዓዊታ ኣብ ነብሳ ተኣማሚና ናብ ዝቕጽል ዙርያ ክትሓልፍ እያ። እንተ ደኣ ማዕረ ተፈላለያ ወይ ድማ ተሳዒራ፣ ውጽኢት ማንቸስተር ዩናይትድን CSKA ሞስኮን ከገድሳ እዩ። ኣባላት ካልኣይ ምድብ ውዱእ ጸወታ እየን ሎሚ ከካይዳ። ናይ 100 ካብ 100 ውጽኢት ዓቂባ ማለት 15 ነጥቢ ምህላል እትምርሽ ዘላ PSG ናይ ዙርያ ጸወታታት ንምዝዛም ጥራይ ሎሚ ናብ ጀርመን ተጓዒዛ ኣንጻር ባየር ሙኒክ ክትጻወት እያ። ባየር ሙኒክ ዋላ እኳ ካብ PSG ብ3 ነጥቢ ጥራይ ድሒራ እንተሃለወት መሪሕነት ምድባ ሒዛ ናብ ዝቕጽል ዙርያ ክትሰግር ግድነት ንPSG ብልዕሊ 10 ዘይብላ ኣንደርለኽትን ምትራፈን ኣረጋጊጸን ከለዋ እየን ሳልሳይ ናይ ዙርያ ጸወታ ከካይዳ። ካብ ኣባላት ሳልሳይ ምድብ ምሕላፋ ዘረጋገጸት እንግሊዛዊት ክለብ ቸልሲ ኣብ ሜዳ ኣንጻር እታ 6 ነጥቢ ምህላል ኣብ ሳልሳይ ተርታ ትርከብ ኣትለቲኮ ማድሪድ ክትጻወት እያ። ቸልሲ ናብ ዝቕጽል ዙርያ መሪሕነት ሒዛ ክትሰግር ኣብ ልዕሊ ኣትለቲኮ ማድሪድ ክትዕወት ወይ ድማ ሮማ ነጥቢ ከተጥፍእ ኣለዋ። ኣትለቲኮ ማድሪድ ግን ሓንቲ ዕድል ጥራይ እያ ዘላታ፣ ንሱ ድማ ንሳ ተዓዊታ ሮማ ድማ ነጥቢ ከተጥፍእ ኣላ። 8 ነጥቢ ምህላል ኣብ ካልኣይ ተርታ እትርከብ ሮማ ኣብ ሜዳ ኣንጻር እታ 2 ነጥቢ ጥራይ ዘለዋን ምትራፋ ዘረጋገጸትን ካራባግ እያ ክትጻወት። ካብ ጋንታታት ራብዓይ ምድብ ባርሴሎና ምሕላፋ እኳ እንተረጋገጸት፣ መሪሕነት ምድብ ሒዛ ናብ ዝቕጽል ዙርያ ንምስጋር ግድነት ክትዕወት ከድልያ እዩ፣ ወይ ድማ ካልኣይ ተርታ ሒዛ ዘላ ጁቬንቱስ ነጥቢ ከተጥፍኣላ ኣለዋ። 11 ነጥቢ ዘለዋ ባርሴሎና ሜዳ ነታ 7 ነጥቢ ዋሂላ ዘላን ኣብ ሳልሳይ ተርታ ትርከብ ስፖርቲንግ ሊዝበን ከተእንግድ እያ። ስፖርቲንግ ናብ ዝቕጽል መድረኽ ክትሰግር እንተ ደኣ ኮይና ንሳ ግድነት ክትዕወት፣ ኣብ ካልኣይ ተርታ ትርከብ ጁቬንቱስ ድማ ነጥቢ ከተጥፍእ ኣለዋ። 8 ነጥቢ ምህላል ንባርሴሎና ተኸቲላ ኣብ ካልኣይ ተርታ ትርከብ ጁቬንቱስ ናብ ግሪክ ተጓዒዛ ኣንጻር እታ 1 ነጥቢ ጥራይ ዘለዋን ምትራፋ ዘረጋገጸትን ኦሎምፒያኮስ ክትጻወት እያ። ጁቬንቱስ ኣብዛ ግጥም እዚኣ እንተ ደኣ ተዓዊታ ብዘይጸገም ናብ ዝቕጽል ዙርያ ክትሰግር እያ። እንተ ደኣ ነጥቢ ኣጥፊኣን ስፖርቲንግ ድማ እንተ ደኣ ተሳዒራን ድማ ናብ ዝቕጽል ዙርያ ክትሰግር ክትክእል እያ። ናይ ሳልሳይ ዙርያ ዕጫ FA ካፕ እንግሊዝ ትማሊ ሶኒ ወዲቑ ኣሎ። ብመሰረት ዝወደቐ ዕጫ ካብ ጋንታታት ፕሪምየር ሊግ ዋትፎርድ ምስ ብሪስቶል፣ ሊቨርፑል ምስ ኤቨርተን፣ ብራይተን ምስ ክሪስታል ፓላስ፣ ቦርንማውዝ ምስ FC ፌይለ ወይ ከዓ ዊጋን፣ ስቶክ ምስ ኮቨንትሪ፣ ሃደርስፊልድ ምስ ቦልተን፣ ኣርሰናል ምስ ኖቲንግሃም ፎረስት፣ ማንቸስተር ዩናይትድ ምስ ደርቢ ካውንቲ፣ ዌስት ብሮም ምስ ካብ ፎረስት ግሪን ሮቨርስ ወይ ድማ ኤክስተር ዝሰዓረ፣ ቶተንሃም ምስ ዊምብልደን፣ ሌስተር ሲቲ ካብ ፍሊትውድ ወይ ሆርፎርድ ዝሰዓረት፣ ማንቸስተር ሲቲ ምስ በርንለይ፣ ዌስት ሃም ምስ ሽሮብሪ ታውን፣ ስዋንሲ ምስ ወልቭስ፣ ኒውካስል ምስ ሉተን ታውን፣ ሳውዝሃምፕተን ምስ ፉልሃም፣ ቸልሲ ምስ ኖርዊች ክራኸባ እየን። እንግሊዛዊት ክለብ ማንቸስተር ዩናይትድ ንጉዳይ ምስጓግ ኣከፋፋሊኣ ፖል ፖግባ ኣብ ግጥም ኣንጻር ኣርሰናል ይግባይ ክትብል ከም ዘይኮነ ገሊጻ። ማንቸስተር ዩናይትድ ዝሓለፈ ሰንበት ኣብ ኤምሬትስ ስታዲየም ኣንጻር ኣርሰናል ገጢማ 3 ብ1 ኣብ ዝተዓወተትሉ ህሞት እዩ ንኣከፋፋሊኣ ፖል ፖግባ ብቐጥታ ብቐይሕ ካርድ ከም ዝኸሰረቶ ዝዝከር ኮይኑ፣ እንተኾነ ጉዳይ ዳግማይ ክረአ ኣብ ፈደሬሽን ኩዕሶ እግሪ እንግሊዝ ዝኾነ ጥርዓን ከም ዘይተቕርብ እያ ገሊጻ ዘላ። ፖግባ ጋንቱ ኣብዚ ሰሙን እዚ ኣንጻር ማንቸስተር ሲቲ ኣብ እተካየዶ ናይ ደርቢ ግጥም ክትጥቀመሉ ዘገድሳ ተጻዋታይ እኳ ተነብረ፣ እታ ጋንታ ግን ከሎ ገና ውሳነ ፈደሬሽን ኩዕሶ እግሪ እንግሊዝ ክቕየር ዘለዎ ተኽእሎ ጸቢብ ምዃኑ ብምስትውዓል እያ ይግባይ ክትብል ከም ዘይመረጸት ተንተንቲ ዝዛረቡ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።